ሶሻል ሜድያ ሲ እሊ ይበል ምስ ጥዕኑ ይኮነን ገለ ይወስድ ይኸውን እዩ እዚ ሰብዚ። በጃኹም፣ ጽባሕ ንግሆ ሓወይ ሓወይ ምባል ጽቡቅ ኣይኮነን። ንመዓዶ። ሓደ ግዜስ ኣብ ባር ኮይኑ ሰኺሩሲ፣ ኣትዩ ገለ ደቦይ ደቦይ ኣነ ይፈትወካ ሽዓ መዓልቲ ፈትየኒ። 100,000፣ 200,000፣ 300,000፣ 1 ሚልዮን። 400፣ 500፣ 600። ዮው፣ ሰላም ሰላም፣ ልኾርኩም ናይ ሙሴ ሾው ዩቲዩብ ቻነል ቤተሰብ፣ ልኾርኩም ተኸታተልተይ፣ ኣድናቕተይ፣ ሙሴ ናትኩም ብሓድሽ ቪድዮ መጽየ እኒአኹ። ያው ሎማዓንቲ እንደገና ብለስሕቑ፣ ብለዝናኒ፣ ብቁም ነገር ዝሓዝ ቪድዮታት እውን ናባኹም መጽየ እኒአኹ። ያው ንስኻትኩም እንደገና ቅድሚ ናብቲ ቪድዮ ምኻድኩም እንደገና ላይክ እና ሰብስክራይብ ምግባር ቻነል ቤተሰብ ክትኾኑ ትኽእሉ ኢኹም። ቤተሰብ ተሃሊኹም እንደገና ላይክ ምግባር ኣይትሕመቑ ኢኹም። ስለ ሎማዓንቲ 200 ላይክ ነእትያ፣ ኩለና ካብ መጀመርያ እስካብ መጨረሻ ላይክ ምግባር ከይንርስዕ። ላይክ፣ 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 ላይክ። ኣወዳት ሓዳር ምስ ሓዙ ስኢ ታይ ኮይኖም እዮም ሕማቕ ደርሆታት ልመስሉ ኣለዉ? ታይ ኮይኖም እዮም ልሓምቑ ኣለዉ? ታይ ኮይኖም ክሳዶም ትቕንጠብ ትብላስ ታይ እዮም ኮይኖም ይብል ነይረ። ለካስ፣ ለካስ፣ ውሽማ ልሓዙ ብደገ ክልተይ ሰለስተይ ማለት እዩ። ኣቱም ኣወዳት ሓዳርኩም ሰጥ ኢልኩም ሓዙ። ኣቱም ሕማቓት ደርሁ፣ ኣቱም ማይ ልወቕዐቶም ደርሆ፣ ማይ ልወቕዐቶም ደርሆ ልመስሉ፣ ኣቱም ሕማቕ ደርሁ፣ ሕማቕ ደርሁታት። ዋይ፣ ሕማቕ ኩኩናይ፣ ሕማቕ ኩኩናያት፣ ሕማቕ ኩኩናያት። ሰጥ ኢልኩም ሓዳርኩም ግበሩ። ደሓር ሓዳር ኣቢና፣ ሰበይቲ ሓዲጋትና ኸይዳ ኢልኩም ማንም ሰብ ላበኸየ፣ ማንም ወዲ ኣብዛ ቲክቶክ ናበኸየ ምናምን ከይርእዩ ይናገር ኣለኹ ኣነ፣ ማንም ወዲ። 100,000፣ 200,000፣ 300,000፣ 1 ሚልዮን። አውቀው ነው የለኝም እኔ። We did it. We are champion. 400፣ 500፣ 600፣ 700፣ 800፣ 900፣ 1000፣ 1000፣ 1100፣ 1200፣ 1300፣ 1400፣ 1500፣ 1600፣ ኣብ ህይወተይ፣ ህይወተይ ካብ ኣሕዋተይ ክርሕቕ፣ ካብ ፈተውተይ ክርሕቕ ዝገበርኩምኒ ንስኹም ኢኹም። ሶሻል ሜድያ ከመይ ትጥቀመሉ ኣይፈልጦን እየ። ይኸፍታ ቲክቶክ ክራር ሃርም ተወዲአ። እዚኣ እያ ነይራ። ማንም ሰብ ካብ ክንዲ ማንም ሰብ ደይበጽሕ ኣብዚ መጺኹም ማጽሕፉ ንጓልኹም ወዲ ተደፋፍኡ ንሰብ ኣብ ሓጢኣት ኣብ ሕማቕ ነገር ትእትዎ። ኣነ እንታይ ገይረኩም? ብህይወት ምህላወይ ኣነሲ እንታይ መልኡ ለይለኩም ንዓኹም? ወላ ሓንቲ ይበልኩኹም። ተረዲእኩም? ተቃዋማይ መንእሰይ፣ ለይለይ ድብል መንእሰይ ብኻራ ዝተቐተለ ኣብ ኮመንት ከድኩም ረእዮ። ሕማቕ ይጽሓፍ። ኣላ ዝብና። ብእውነት፣ ውይ፣ ኣነ ሎሚ ተሓጒሰ፣ ስጋ ሽናይ ቁም ነገር ተሓጒሰ ናይ ብልበይ። ኡራኤል እንኳዕ ተሓጎስኪ መዓረይ፣ ደኣ ከማኺ ዶ የሎ ኣብዚ? ቀሪበ ኢኻ፣ ካብዛ ዓዲ ቀሪበ እየ ክወፅእ። ኣብታ ዘለዋ ዓዲ እኮ እየ ዝኸይድ ዘለኹ። ንዓዲ እንግሊዝ? እወ፣ ናብኣ እኮ ኢኻ ኮይና ፀኒሓ ኣጋጣሚ፣ ኣምላኽ ኣራኺብና ስጋ ቀሺ። እ? ክንደይ ተሪፈና ከለዋ? ሕጂ ዳ ቀሪበ፣ ቀሪበ ግን እንታይ እስከ እሶም ኣብ ዝወድእ ወይ? እቲኦም ክስታይ፣ እቲኦም እዚ ፍረሱስ ኣብ ዝወድእ ወይ? ግን ቀሪበ። እወ፣ ወዳእ ፍረሱስ ጣብሓን። ወይ፣ ኣምፅዮ እባ። ኣይዳ ከይዱ። ኣምፅዮ፣ ፀውዕዮ። ኮርበን ወዲኣቶ ድያ? ኮርበን? ኮርበን ወዲኣቶ ከይትኸውን ኢለ ደስ። ኮርበን ወዲኣ ከይትኸውን። ስለ ኣላ ናትና ኣብኣ ሰኪዐያ እኮ እየ ድዕልል ዘለኹ፣ ከይትዓፅወኒ መንጎ። ገፃ ትረሓቕ። ቻርጅ እንዲ ትኸውን ዘሎ ትኻርቦን። እወ፣ ሓሳብ እወ፣ ሓሳብ ካብታ ጎርዳ ቀይረ። ቻርጅ ማለት እዩ፣ ቻርጅ ማለት እዩ። ሰኪዐ እየ ድዕልል ዘለኹ፣ ቻርጅ ከይትዓፅወኒ። ኣይገርመክን? እዋ፣ ግደፍዮ እባ። ውትድርና ነይረ ኢልክኒ፣ ኣብታ ዓድና እስከ ሓንሳብ ዕልልኒ እስከ ዝጋብ ዘርማይ ትመጽእ። ኣብኡ እንደ ነይረ በዚ ሸሸቢት፣ በዚ በዓል ምልጻይ፣ ሽላሎ፣ ኣብዛ ዓድኹም። እዋ። ትፈልጥዮ ዶ ትኾኒ እዚ በዓል ዓዲ ሃኪን፣ በዓል ሽላሎ፣ በዓል ዓዲ ማለል? ዓዲ ሃኪን። ኣብኡ ነይረ ዓዲ ሃኪን፣ ደንበስመራ፣ ማይ ፋውሊና፣ ማይላም፣ ጽብራ፣ ሸሸቢት፣ ምልፃይ ኩሉ ፈልጦ ኣብኡ ነይረ ቦታይ። ከመይ ሓዲርኩም ማዕረይ? ከመይ ሓዲርኩም ማዕረይ? ወዲ ሰላም። ኤርትራውያን ኣብ ኡጋንዳ ዘለኹም ካባኹም ኣድሕና ወዲ ሰብ ኣብ ኡጋንዳ ኮይንኩም ስታ ክትበኣስ ኢኹም። በስመ ኣብ ዘይትብሉ ሰላም ዘይትገብሩ። ኣነ እኮ ዝገርመኒ ዘሎ ናይዚ ኤርትራዊ ጽጋብ እኳ ኤርትራዊ ብትንዕ። እንታይ ኢኻ ጽጋበኛታት ትገብር ዘለኻ ግን? ኣብ ደገ ወጺኻ ኤውሮጳውያን ባእሲ ርእዮሞ ዘይፈልጡ፣ ገለ ርእዮሞ ዘይፈልጡ ብደናጉልን ገለን ክትበኣስ ባእሲ ርኢኻዮ። ሰብ ምህራ። ኣብ ኡጋንዳ ሕጂ? ኣብ ኡጋንዳ ሰልዲ ከይትሰድሎም። እዞም ሓዋላ ትሰዱ ዘለኹም ኣብ ዘለውኹም ኣሕዋትኩም ብኸብዶም ሕስቡ። እንታይ ታሪኽ ኣለዎም? ኣብኡ ክሰኽሩ እኳ በስ ብካርታ ገለ እዮም ተባኢሶም፣ ብቁማር እዮም ተባኢሶም ብዎም እዮም። ተካልቱ ርእይቶ። ኣብኡ በኣሱ ገለ እንታይ ትበኣሱ? ፋረፋ ይትበኣስ። ውይ፣ ኣታ ካብ ዓድኻ እንድሕር ወጺኻ፣ እቲ ዘውጻኻዮ ገንዘብ ናይ ኣዴኻ ተምሊስ ሕጂ መሊሶም ኣብ ደርቢ ቤት ዋንታ ኣሰይ ገበርኹም። ኣሰይ። በቃ፣ ኣቶም ኣብ ወጻእ ዘለኹም ኣሕዋተይ ከምዚ ኸማይ ኣይትሓውሉሎም እንደልዩ። ኣይትሓውሉሎም። ካብኡ እናበስ ነቶም ናይ ሊብያ ከማን ምሕዋል እቶም ናይ ሊብያ ናበይ ይኸዱ? ኣብ ሽግር ገለመለ። እዞም ኣብ ካምፓላ ዘለዉ፣ እዞም ኣብ ኢትዮጵያ ዘለዉ፣ እዞም ኣብ ገለ ዘለዉ ከዞም በላዕቲ ጥረ ስጋ፣ ኣብቲ ኢትዮጵያ ዘለዉ በላዕቲ ጥረ ስጋ፣ ኣብዚ ካምፓላ ዘለዉ ከዓ ኢሎም በቃ ውይ፣ ክሽግሩ እዮም ዘለዉ ሸኾት ተፋርሩ። እንታይ ምባእስ ኣፍሊጥኩም እዩ? ክትበኣሱ ተደሊኹም ኣብቲ ዓድኹም ከይድኩም ዘይትበኣሱ። ኣብ ዓዶም ከተማ ይሰ ኣይፈልጡን እዮም። ኣብ ኤርትራ ከለና ባእሲ ከም ዝርኢና ንፈልጥ ደቂ ኤረ። ኣብ ኤርትራ ሲ ኤርትራዊ ከምዚ ተባኢሱ፣ ብጉሩብ ተባኢሱ፣ ብጉሩብ ገለመለ ዝበሃል ነገር የለ። ካብ ካምቻ ምቅዳድ ሓሊፉ ሲ እቲ ወዲ ኣስመራ ተተባእሰ፣ እቶም ደቂ ሃገረሰብ ተተባእስኩም ሸቲት ጌርካ ኩርምይ ተብሎ፣ ሕልኮ ዲቐዮ ገለ ኢልካ ተኸይፍካ በቃ ትኸይድ። ደቂ ኣስመራ ኸ ካብ ካምቻ ምቅዳድ ገለመለ ዝኻራ ገለ ኣይፍለጥ። ሎሚ እኳ ገለ እኳ መጺእና ተባላዕቲ እንስሳ መጺኦም ገለ ዓይነት ሰብ ኢልና ኢና ሰርፈኒ ኢልና ኣብዚ ምድሪ። ኧረ ዝገርም ቻፓ። በዓል ቻፓ። ሄይ። ወይካ? መምህረይ፣ እታ ግዛዕ ኣምፅኢ ባዕለይ። ንዓስከ። መምህረይ። ኣብዚ ኮፍ ኢልካ ትላኸፍ ዲኻ ዘለኻ? ኧረ መምህረይ፣ የጽንዕ ነይረ እኮ የመጽእ ከፊለ። ጽቡቕ። በል ካብቲ ዘጽናዕካ ክሓተካ። እሺ። ዑደት ህይወት ጣንጡ ንገረኒ። ዑደት ህይወት ጣንጡ? እው። ፑፓ፣ ላርቫ፣ ቻፓ። ኣነስ ከምኡ ዝብለ ምሂረካ? ደሓን ካልኣይ ሕቶ ሓተካ እየ። እሺ። ናይ ሾርት ተጻራሪ እንታይ እዩ? ናይ ሾርት ተጻራሪ ኣዳር። ኣታ ጓሓፍ ጨምላቕ፣ ኣነስ ከምኡ ዓይነት ትምህርቲ ድየ ምሂረካ ኮይነ? ካብ ሕዚ ጀሚርካ ናብ ክላሰይ ከይትመጽእ ኣውጺኤካ ኣለኹ ሕራይ? ክመጽእ እየ። ኣውጺኤካ ኣለኹ። ተደልዮ ንባዕልኹም ደውጽእ። በል ሰብኣይ ኮንካ መጺኻ ኣውጽኣኒ። ኧረ መምህረይ ሎሚ እኮ ጸሚም። ነሽነሽ ብዓኻ ሃብቲሙ ብዓኻ ገንዘብ በልዕ ኣሎ። ነዞም ንዓኻ ዘፈራርሑኻ ዘለዉ ኸኒ ነሽነሽ እዩ ልኢኽዎም ትብል ኣለኻ። ነሽነሽ ተልኢኽዎም ነሽነሽ ተሓታቲ ናይታ ጠምዓንዲ ኢኻ። ኣብ ርእሴኻ ኣለና ኩላና ቤተሰበይ ይኹኑ ኩላኹም ኤርትራ ኣሕዋተይ። ኣነ እንድሕር ተመይተ ዝኾነ ነገር ኣነ እንድሕር ተጋጥማትን ኣብ ህይወተይ በቃ እዛ ጉዳይ ርኢኹማ ኣፈወርቂ ዝበላ ናብ ነሽነሽ ኣብ ነሽነሽ ርእሲ ኣላ። በቃ ነሽነሽ እዚኣ ዝኾነ ኣነ ተተሃሪመ ዝኾነ ነገር እንድሕር ተኾይነ ነሽነሽ ተሓታቲ ኢኻ። 44 ነጥቢ። ወዲና ኣፈወርቂ ባዕልኻ ኢድ ኣለካ ርክብ ስለ ዘለካ ማለት እዩ። ምስ ነሽነሽ ሓደ ኢኻ ባዕልኻ ናይ ነሽነሽ ኩሉ ባህሪ ጠባይ ስለ ዝፈልጦ ነጊርካኒ ኣለኻ። ኣነ ወላ ሓንቲ ኮነኒ ኣይኮነን እሱ ኢለካ ምሸ ነሽነሽ ተሓታቲ ኢኻ። ያ። ኣነ ምስ ነሽነሽ ክልተ መዓልቲ እየ ተደዋዊለ። ምስ ነሽነሽ ክልተ መዓልቲ ተደዋዊለ። እንታይ ኢልኒ ንሱ? ጣጣ መዓንዱ ኣየንብረናን እዩ፣ እንዳ ሰብ እንዳፈለጦ ይኸይድ ኣሎ። ከነውድቆ ኣለና። ኩላ ራያ ሓቂ። የስ፣ ያ። የስ። ኣነ ሰማዕዋ ዝዛረብ ዘለኹ ኣብ ቅድሜኹም ማለት እዩ። ጽባሕ ንግሆ ነሽነሽ ኣነ ዝኾነ ነገር እንድሕር ተኾይነ እብለካ ዘለኹ ተረዲእካ? ተጠሊሉ ከይኸውን፣ ዓቢሉ ከይኸውን፣ ብዙሕ ዘረባ ተዛሪብካለይ ከማን ተረዲእካ? ኣነ ግን፣ ስለ እቲ መዓዳኻ ዝሃብካኒ የቐነለለይ፣ እቲ ፍርቁ ግን ንዓይ ብኻልእ ነገር ጌርካ ስለ ዝሓሰብካኒ፣ እዚ ዝበሃል ዘሎ ኩሉ ዝጽሕፍለይ ዘሎ ህደምዶ ከም ዝበሎ ኸኒ ባዕልኻ ዝለኣካዮ ስለ ዝኾነ ኣፈወርቂ ከምኡ ኢልካይ፣ ኣነ ዝኾነ ነገር ምስ ዝኸውን ነገር ከኒ ተሓታታይ ነሽነሽ ኢኻ ናይ ጠጠማ ዓሉ። ኩላኹም ኤርትራውያን ኣሕዋተይ ማለት እዩ። ብዓብዩ ኣሕዋተይ ትሰምዑኒ ዘለኹም ስድራይ ትሰምዑኒ ተሃሊኹም ማለት እዩ። ሓቂ ያ። ባዕሉ እዩ ከማይ ኢልኩም። ኣነ ኾንኩን። ባዕሉ ኸም ኣብላ ኣፈወርቂ። የስ። ንኣና ንስነሽነሽ ክልተ፣ ሓንቲ ክነግረካ። ንስነሽነሽ ክልተ መዓልቲ ረኺበ። ናይ በዓል ሞኒካ፣ ናይ በዓል ገለመለ ሓሪርና፣ እዚ ጣጣማ ዓንዱ ማዕረና ከይመጽእ ስራሕና ኢሉ። እንታይ ገይርኩም እሞ ንሱሲ ሰብ ፈትዎ እዩ ዘሎ ኢለ ኣነ። ኣነ ነሽነሽ ተዛሪቡ ገሪምኒ እኳ ኣነ። በቃ ካብዚ ሶሻል ሜድያ ሲ እልይ ይበል፣ ምስ ጥዑም ይኮነን፣ ገለ ይወስድ ይኸውን እዩ እዚ ሰብ እዚ። በጃኹም፣ ጽባሕ ንግሆ ሓወይ ሓወይ ምባል ጽቡቕ ኣይኮነን። ንምዓዶ ንምከሮ። ነሽነሽ ማን ክትምዕዶ? ንመን ኢኻ ትመኽሮ? ንመን ክትመኽሮ? ንመን ክትምዕዶ? ኣንታ ዕንዱ፣ እንታይ ኮንካ ደኣ ኣንታ ዕንዱ ከምኡ ትገብር ደኣ? እዚ ኩሉ ሰብ ክላገጸልካ ቀንዩ፣ ኣነ ጥራይ እዚ ሓውና ነብሱ ከየጥፍእ፣ ገለ ነገር ከይውስነላ፣ እዛ ነብሱ ከጭክነላ፣ ስቕ ኢሉ ዝሃድም ዘሎ ኢለ። ጠላዕ ሰብኣይ ዝሃድም እዩ ዘሎ፣ ስቕ ኢሉ ይነፍጥ እዩ ዘሎ እሞ፣ ገለ ነገር ከይገብር ሓግዝዎ፣ ኣጽናንዕዎ። ገለ ነገር ይስሕብ ከይከውን ኢለ ብቐዳማይ ቪድዮ ሰሪሐልካ። ኣነ ደንጊጸ። ደንጊጸ ኣብ ሕማቕ ከይትወድቕ ኢለ ኣነ ሓልየልካ እየ፣ ሓልየልካ እየ። ብኻ ዘይመዓድኩ፣ ብኻ ዘይመዓድኩ፣ ኣብዚ ሞያ ኣነስ ዜና ጥራይ ከይሕልፍ ስቕ ኢለ ማዕዳ፣ ማዕዳ መቸም ዘይመባልዕተይ ንህለኩም፣ እታ ምህዳም ገዲፍዋ ምስ ተረጋግአስ ንዓይ ጀሚሩ ክሰሃለኒ። እዝግዮ፣ እዝግዮ፣ ደሓን ኣቦይ ስላሴ፣ እታ ጽብቕቲ ግብረይ፣ እታ ጽብቕቲ ግብረይ እሕሊፍኩማ ጽንሑ፣ እሕሊፍኩማ ጽንሑ እምበር፣ እዚ ህዝቢ እዚ ንዓይ ኣየመስግነንን እዩ። ኣበይ ከመስግነኒ እዚ ህዝቢ እዚ? ዳርጋ ዝገደፈለይ የብሉን። እቲ ናቱ ዘረባ እኳ ቡን ኣይኮነን፣ ኣረቂ እዩ ደስ ነይሩ፣ ኣረቂ እዩ ደስ ነይሩ፣ ግን መስተ ወዲ መስተ ክንገድፎ ክንክእል ኣለና። መስተ ዘይኮንና ክንቀያየር ዘለና፣ ፍንጃል፣ ፍንጃል ቡን ኢና ክንቀያየር ዘለና፣ እዞም ኣሕዋተይ መዓረይ። እንዳሰተና ትዝ ኣይገደፈለይን፣ ኣይገደፈለይን። እዝግዮ። እዚ ትርእይዎ ዘለኹም፣ ቅድሚ ዓመት ኣቢሉ ይኸውን፣ ግልጺ ኮይኑ፣ ደቂ ኢረይ፣ ሓቂ ምዝራብ እየ ዝፈቱ፣ ስራሕ ጸሊአዮ፣ ሓግዙኒ ብምባል ሊንክ ከፊቱ። ከባቢ ዓመት ኮይኑ ግን ወላ ሓደ ዝሓገዞ የለን። ንምንታይ ኢና ማዕረ ከምዚ ተጨኻኺድና ኣሕዋት? ንሕና ከምኡ ዲና? ከምኡ ዲና ንሕና? ንሕና ሲ ነንዝተኸፈተ ንሕግዝ ኢና። ኣብዚ በጺሕና እሞ ኸኣ ግልጺ ኮይኑ ሽግሩን ዝነገረካ ሰብ፣ ኣነስ ተሃክየ፣ ተሃኪኒ፣ ናብ ስራሕ፣ ናብ ስራሕ ክኸይድ ከለኹስ ናብ ኲናት፣ ናብ ውግእ ዝኸይድ ዘለኹ ኮይኑ እዩ ዝስምዓኒ። በቃ ስራሕ ጸሊአዮ፣ ሓግዙኒ ኢሉ ግልጺ ኮይኑ ንሊንክ ዝኸፈተ ሰብ ዘይንሕግዝ፣ ኣበይ እዩ ጠፊኡ እቲ ሰብኣውነት? ኣበይ እዩ ጠፊኡ እቲ ሕልና? እንታይ ኢና ንኸውን ዘለና ማዕረ ከምዚ ክቡራት ተዓዘብቲ? እንታይ ኢና ንኸውን ዘለና? ማዕረ ከምዚ ክንሓምቕ ክንሰንፍ እዚ ነውሪ እዩ። ክንሕግዝ ይግባእ። እወ። ምናልባት ንስኻ እንታይ ኮንካ ዘይጀመርካ እንተ ደኣ ኢልኩምኒ፣ ቁሩብ ሓሲምኒ፣ ሓሲምኒ ነይሩ ንዓይ እውን። ድሓር ከኣ ንዕኡ ምስ ሓገዝኩ ምስ ንዓይ ዶ ትሕግዙኒ ትኾኑ ዝብል ሓሳብ ነይሩኒ። እወ፣ ፓርቲ ከኣ ናተይ ሓሳብ ነይራ። እወ፣ ምክንያቱስ ተሓጊዘዮስ ኣይ ምሕጋዝ ኣየድልየኒ ኢልኩም ከኣ ንዓይ ከይሓገዝኩም ንስቕ ከይትብሉ ኢለ። ብዝኾነ እንታይ ክንብል ኢና ኮይንና፣ ማዕረ ከምኡ ጨካናት ኣይንኹን። ብሩኽ ቀዳመ ሰንበት ከኣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሮኢደይ፣ እስካዕ ሕዚ ናይ የናና ፋዘር ብጣዕሚ ለስሕቐኒ ነገር ክነግረኩም። ዝኾነ ታይምስ ትምህርቲ ቤት ተባሪረ። ካብኡ ፋዘር ኣይነገርኩ ሓደ ክልተ ሰሙን ዝኾን። ልምንታይ ድዩ? ፋዘር ካብ ምድጓይ ኣይሓድጊ፣ ኣነ ለጥፋኣት ካብ ምጥፋእ ኣይሓድጊ። ንገጣጠም ኢና፣ ተገጣጢምና ኢና ድና፣ ኢልና ኢና ዓቢና። ካብስ ኣይነገርኩወይ ክልተ ሰሙን ዝኾን ባዕሎም ዞም ትምህርቲ ቤት ደው ኢሎምስ፣ ወዲኻስ ኣባሪርናዮስ፣ ሓምዚ ክልተ ሰሙን ዝኾንስ ትምህርትስ ኣይመጽእ ገለ ኢሎሞ። ፋዘር ኦፍ ይኾን። ይድውለለይ፣ ሄሎ፣ ሄሎ፣ ኣበይ እኒኤኻ? ኣብዚ ንዓ በል ደልየካ እኒኦኹ ገዛ ገለ ይብለኒ። ወግዑ ይጥዓመኒ። ዝኾነ ነገር እኒኣ ሰሚዑ ዶ ይኾን? ላብ 20 ዝኾነ ሓሳብ እየ ኣትየ። እንታይ ገይረ ይኾን? ገለ ገለ ብዙሕ ጥፋኣት ኢኻ ተጥፍእ። ካብስ ገዛ ከይደ እዛ በሪ ክፍት ኣቢለ ርእየዮ፣ በቃ ገጹ በቃ ጀሪሰዮ ዝኾነ እዩ ኮይኑ ገለ ኢለ። ካብኡ እዛ በሪ እያ ኣነ ዓይና ዓይና ልሪኣ ኣለኹ። ካብስ ተሃንካ ኢኻ ከምዚ ክላስ ለይነገርካኒ ገለ ገለ ኢሉ። ካብስ ሃምዚ ሃምዚ ገለ እናበልኩስ ሃምዚ ሃምዚ ዕጢጢ እየ ልብለኹ። እሱ እዛ በትሪ ሃምዚኣ ገይሩ ምልዓል ክጅምሪ፣ ኣነ እዛ በሪ ከፊተ ሃምዚኣ ጉያ ክጅምሪ መዓረ። ጉያ ልትፈልጡ ኣለኹም መዓረ። እዚ በሪ ከፊተ። ኣጓይኒ፣ ስነ ስርዓት እዩ ኣጓይኒ። ካብስ ምትሓዝ ኣበዮ፣ ኣብ ዝኾነ ሰዓት ኣፈላላይና ገበርና መፂናስ ምትሓዝ እምቢ ይብሎ ኣለኹማ። ሌባ፣ ሌባ፣ ሌባ። ፋዘር እኮ እዩ፣ ኣነ ዝተባረርኩ ትምህርቲ። እሱ ልብለኒ ኣሎ፣ ሌባ፣ ሌባ ገለ ማለት እዩ። ካብስ ብቕድሚተይ ሰለስተ ክክንዲ ገለ ይፀንሕኒ። ሌባ፣ ሌባ እዩ፣ ሕሰቦ። ከምዚኣ ገይሮም ሒዞምኒ። ባ፣ ኣረ ንዑ ፋዘር ክቐትለኒ እዩ፣ ስደዱኒ ገለ ገለ ኢለዮም። እግዚኣብሔር ያቦም ሰዲዶምኒ። ሓደ 2 ኪሎ ወሲኸ ይኾን ድሕሪ እኳ። ባ፣ ግን ሓሲብኩሞ ዲኹም? ፋዘርካ ትምህርቲ ተባሪርካስ፣ ናጓየካ ምትሓዝ ተባሂልካስ፣ ሌባ፣ ሌባ፣ ሌባ ኢሉ ከጓየካ። ስልካ ፍንትት እየ ከልብል። እስካዕ ሕዚ ዋላ ፋዘር የስሕቆ፣ ያው ኩለት ተለኹ። ያው፣ እንድሕር ፀባይ ጌርኩም፣ ናይ የናና ፋዘር ለይውዳእ ታሪካት እኒኤና፣ ክሕኬኩም እየ።